ሰላም ብያለሁ። ሰላማችሁ ብዝት ይበለልኝ። ዛሬ ደግሞ የመጣሁበትን አዲስ ቪዲዮ መጥቻለሁ። ዩቲዩብ አዲስ የሆናችሁ ሰብስክራይብ፣ ሼር፣ ላይክ ያደርጋችሁ እንዲሁም ነባራችሁ የሆናችሁ በመበረታታችሁ አይለየኝ ማለት ነው። ዛሬ ደግሞ በአዲስ ቪዲዮ መጥቻለሁ። እሱ ደግሞ ምንድነው ስለ አረብ ሀገር ያላችሁ እህት ወንድሞቼ እንዲሁም ገጠር ያላችሁ የምትሰሩ ሁላችንም ወንድሞቼ ሆን እህቶቼ ማለት ነው ተፍትሽ አለ ማለት ነው። ተፍትሽ አለ ሱድ ላይ በጣም ኃይለኛ የሆነ ተፍትሽ አለ እየተባለ ነው። በተለይ ገጠር የምትሰሩ ፍየል እንዲሁም በግ እንዲሁም የሆነ የተለያዩ የምትሰሩ ማለት ነው ተፍትሽ አለ እየተባለ ነው። ሁላችን ጥንቃቄ አድርገን ሁላችን መስራት አለብን። እንዲሁም ሴቶችም ጥንቃቄ ብታርጉ በጣም ደስ ይላል፣ ተመራጭ ነው ማለት ነው። እና እኔ እንደዚህ ብዬ ትናንትና ፌስቡክ ላይ ተፍትሻል ብዬ ሼር ሳደርገው ውሸት ነው፣ ወረ የድሮ ነው፣ አረ ምንጎይ ለምንድነው ምናምን ብሎ ብዙ ሰው ኮሜንት ላይ እንትን አረገኝና አለ። እኔ ብቻ አይደለሁም እንደዚህ አልኩ ማለት ብዙ ሰው እንደዚህ አለ ተፍትሽ ላይ በተለይ ገጠር የምትሰሩ ተፍትሽ አለ እያሉ ነው ማለት ነው። ስለዚህ ራሳችሁ ጠብቁ ውዶቼ። ለምሳሌ ስለ ብላችሁ የመጣችሁ ተይዛችሁ ሀገራችሁ እንዳትገቡ ጥንቅቅ ብላችሁ ስሩ እያልኩ ነው ውዶችዬ። በአማርኛ ስላልችል ነው ትንሽና እና ሁላችንም ጥንቃቄ አድርጉ እና በትግርኛ ትንሽ ደግሞ እናወራችሁ ማለት ነው። ሰላም ይለል ሆይ ኩራት ቤተሰብ ሰላም ብዙሕ ተፈላለየ ታዲያ ኸልት ማሊ ዝኾነት ቪዲዮ ኣብ ፌስቡክ ተፍትሻለ ለላ ማለት ሓሳብ ኢኹ ምግበይ ተፍትሽ የለን ምናምን ኢልኩኒ ማለት ኩራት ሓዋቴ አለ ይተፍትሽ አነ በይኩን ኩን ሻር ገረዮ ኣብ ፌስቡክ ማለት ነው። ብዙሕ ሰብ ፌስቡክ ስለዘዛወረ ስለዝራእኹየና ናፍታ ቪዲዮ ካብለኩም የሞ ታውና አሪና ተመልስና መጪና ከነ ምስክሪና ዓይነና ሪና ወይ ከዓ ደሞ ዝዛረቦ ሰምዒና ክርኢና ማለት ነው። እና ንኸድስ ክነባ ኣታ ህልኸኛ ዝኾንካ ህዝቢ አንተ አው ሰዑድ ዓረብሲ ተፍትሽኒ ተጠንቀቁ ይብሎም ኣለኹ። መብዛሕትኦም ፀርፊ ማርያምን መብዛሕትኦም ቀልዲ መብዛሕትኦም ጉራ መብዛሕትኦም ተፍትሽ ዶ ማእዘ ቋርፂ ይፈልጥ እዮም ዝዓዲ ገለታት ገለመለታት ባዓታይ ትጎረኑ ማርያምን ኣብዚ ምቹ ቦታ ኮይንኩም ሶክ ይሱቅ ኢልኩም ሕለፉ ሱቅ ካሉ ተዘይ ኮይኑ ግን ብዙሓት ሰባት እንትን ክትውድሩ ይእኩም ለኣብነት ሕዚ ዜድ ዘርግሖቶ ብጣዕሚ ዘሕዝን ማርያምን ኦልሬዲ ኣብ ስደት ካሕፈልይ ልካኸድካ ብከምዚኦም ዓይነት ሰኣን ጥንቃቄ ክትድፋእ ከለኻ ወይ ከዓ ሂወትካ ክሓልፍ ከሎ ብጣዕሚ ዘሕዝን። ከም ትሪእዎ ዘለኹም ዝበለቶታ እዩ። ኣብዚ ሎሚ ቆነ ሓያል ተፍትሽ ስለ ዘሎ ሓንቲ ሓፍትና ካብቱ ካብ ዓስከር ከተምልጥ ክትብል ሂወታ ሓሊፋ ይውለ ኣለዎ ማለት እዩ። ስለዚ ኦልሬዲ ፍሉይ እንቅስቃሴ ስለ ዘሎ እዩ። እሱ ከዓ ብመረዳእታ ወይ ከዓ መስረጃ ገይረ ኣቕሪበልኩም ዓንተወ ማለት እዩ። ስለዚ ኣነ ጥንቃቄ ክትገብሩ እየ ዘመሓላልፈልኩም ዘለኹ ደወል እየ ዝድውል ዘለኹ ጋይስ። ስለዚ ብሰንኪ ዙ ነገር እዚ ዘይመስማዖም ከዓ ኣብ መንገዲ ከዓ ተተሓዙ ኣለዉ ጋያሹ ምንም ዘይፈልጡ ማለት እዩ። ስለዚ ነዚ ሓበሬታ መሃብ ክምስገንና ክበረታታዕ ዝግብኦ እዩ እምበር ኦልሬዲ ዝቕለዶ ወይ ከዓ ዝፅረፎ ገድኣቱ ፀርፊ ምንም እንትን ኢለ ይኹም ግን ልባዕልኩም ቁሩብ እናተምሃርኩም ኪዱ እስኪ ናነቕሓኹም ኪዱ ጋይስ ናይ ሓቂ በቃ ከምዚ ዓይነት ሓበሬታ ክመፅእ ከሎ ኦኬ በቃ ልጠቕመካ ትኮይኑ ውሰዶ እንድሕር ዘይጠቕመካ ስኢልካ ሕለፍ። ናይ ዘመናውያን ከምኡ እዩ። ሕንጉለት ኮይንካ ወይ ከዓ ዘይበሰልካ ኮይንካ ግን ኦልሬዲ በቃ ዋላቱ ናይ ፅቡቕ ሓሳባት ኣንፃሪካ ትኸውን ማለት። ስለዚ ብሰሉ ኣኺ ጋይስ ብሰሉ እና ኦልሬዲ ላብ ኩሉ ሸር ገበሩ ህዝቢ እውን ጥንቃቄ ይገበሩ ሓቂ እዩ። ኣብ ኩሉ መላእ ስዑድ ዓረብ ኦልሬዲ ብዝተፈላለየ መንገዲ ፍሉይ እንቅስቃሴታት ኣለዉ ማለት እዩ። طبعا مسلحين معهم أسلحة بيضاء. سام ادخل معه عندنا هنا انتبه معهم السلاح انتبه معهم الكاتيب طلعها ما مع شيء مع جوال كلب وين كلب عيال كلب
طبعا هذه أسلحة بيضاء بحوزة. ስለዚህ ኩልኩም ጥንቃቄ ክትገብሩ ያነ ዝዛረብ ዘለኹም በር ኣነ ብመረዳእታ ብሰብ ዝበሎ ወይ ከዓ ካብ መሬት ተላዒለ ኣይተዛረብኩን እየ ኩራት ኣሕዋተይ ብዙሓት ሪአ ኣለኹ ወላ ሓደ እውን ሪአ ኣለኹ ሓጎስ ዝበሃል ኮለ ኣብ ገጠር ይሰርሕ ንሱ ኮለ ሸር ገይሩ ኣሎ ማለት እዩ ማለት ኩሎም የምፃኽዎን እየ ግን ብዙሓት ቆልዑ ሪአ ኣለኹ ታው ንዓይ ግነኒ ብኮመንት መፅኸን ንቐኒየ እኮ እዩ ንምንታይ ሸር ትገብሩ እዮም ምናምን ኣነ ዝዛረቡ ሰሚዐ ወይ ከዓ ሸር ዝበልዎ ሪአ እምበር ሸር ገይረ ኣነ ኣይረኣኹን ግን ብዙሓት ኣብ ገጠር ዘለዉ እንዳተዛረቡ ሰሚዐ ኣለኹ እየ 3-4 ይኾኑ ማለት እዩ ያው መረጃ ደግሞ ሒዘ መፅለኹ መረጃ እያ ዝመፃነ ማለት እዩ ስኢላ ይመፅን እየ ካብ መሬት ተላዒለ ስለዚ ኩልኽን ወይ ከዓ ኩልኹም ኣሕዋተይ ክትጥንቀቓ ኣለክን በተለይ ባሕረኛታት ኮንክን ግን ዓላማ ክንዘይፈፀምክ እንተኮንክን ጥንቃቐ ጌርክን ስራሓ ክፍለክን ይፈቱ ክንደይ ብባሕርን ብሳህራን እናመፀ ህዝቢ ክንደይ ይሃልቕ ኣሎና ክንደይ ኣብ ደንበር የመን ክንደይ ህዝቢ ይሃልቕ ኣሎ 4-5 ብስድሮኦም ይሃልቕ ኣለዉ ስለዚ ንስኻትኩም ኮለ ጥንቃቐ ግበራ ገለ ነገር ከይትኾና ወይ ከዓ ገለ ነገር ከይትኾኑ ኩልህና ህይወትና እናተጠንቀቕና ንሓሉ ክብለኩም ይፈቱ እና ኣነ ጌጋ ነገር ኣይሕልፍኩን እየ ኣብ ፌስቡክ ወይ ግን ጌጋ ነገር ተዛሪብክ ምናምን ኢልክን ንእሽተይ የብልክናኒ ግን ኣነ ሪአ ስለ ዝመፃኹ እየ ማለት እና እና ኩልኹም ተጠንቀቓ ክብለክን ይደሊ ኣሕዋተይ ማዕሪማት ንእሽት ከይስካ ዓሰራሓ ንእሽተይ ስካ ዝረጋጋእቲ ዓድና ኮለይ ተታሕዝክን ስካብ ተኣትዋ ንእሽተይ ጥንቃቐ እንዳገበርክን ስራሓ በተለይ ገጠር ትሰርሓ ወይ ከዓ ገጠር ትሰርሑ ኣሕዋተይ በእውነት ተጠንቀቑ ኣሕዋተይ በእውነት ናይ ሓቂ ማለት እዩ ታፍቲ ስርሑ ትሞቱ ታፍቲ ሞቱ መሰርቱ እኒሄ ስለዚ ኩልና ጥንቃቐ እንዳገበርና እና ስራሕና እናኸድና ማለት እዩ ኩራት ኣሕዋተይ እና ኣነ ናይ ሓቂ ቀልደኩም ኮን ፌስቡክ ዘምጣኽዎ ሸርት ጎርኮ ግን ብዙሓት ፅሒፎም ለዮም ምጣነ እኮ እዩ ናይ ሕጂ እኮ ኮነ ምናምን ኢሎምኒ ግን ኣሎ እዩ ተፍትሽ ኣሎ እዩ በተለይ ብገጠራት ማለት እዩ ማእኸል ከተማ ዘይኮነ ኣብ ገጠራት ኣሎ እዩ ተፍትሻት ኩልኩም ተጠንቀቁ ኩልኹም ተጠንቀቓ የተተሓዛ ሃገርኩም ከይትኣትዋ ሃገርካ ምእታው ፅቡቅ እዩ ለማንኛውም ግን ዕላማኻ ንእሽተይ ተዘይፈፂምካ ንእሽተይ ይኸብድ እዩ ማለት እዩ ስለዚ ዕላማኻ ንስካዕ ትፍፅሙ ኣሕዋተይ ማዕረ ጥንቃቐ ገበርክን ንስኹም ኩልኹም ስራሓ እና ሸር ላይክ ሰብስክራይብ ኮለይ ኣይትረስዑኒ በርታትዕኩም ኮለይ ኣይፈለኒ ካብ ናይ ቀደምኩም ማለት እዩ ስለተባረታትዑ ድማ ካብ ልቢ እየ ዘመስግን ኩሉ ግዜ እና ኩልኹም ጥንቃቐ ግበራ ማለት እዩ ኣሕዋተይ ማዕረ ኩልኹም ጥንቃቐ ግበሩ ማለት እዩ ፈትወኩምን ኣኽብረኩምን እየ I love you so much ሰናይ መዓልቲ ትጥዕሙ እንዳተመነኹ እየ እና ንጥንቀቕ ኣሕዋተይ ማዕረ እና ሰናይ መዓልቲ እንዳተመነኹ እየ ባይ ባይ